እዚ ሰላምታ ናይ ምብጻሕኩም ዝኸበርኩም ተኸታተልቲ፣ ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ዓርቢ 28 ነሓሰ ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ክትከታተሉና ዝዕድም ጴጥሮስ መንግስቴ። ኣርእስተ ዜና። ኢንዱስትሪ ዓለባ ኤርትራ ንጽጉማት ወገናት ናይ እኽሊ ሓገዝ ገይሩ። ኣብ ንኡስ ዞባ ገለብ ሳዕቤናት ሓደጋታት ውሕጅ ንምፍዋስ ይስራሕ ኣሎ። ኣብ ንኡስ ዞባ ሓልሓል ኣድማዒ ንጥፈታት ምግራብን ምዕቃብ ሓመድን ማይን ይካየድ ኣሎ። ኣብ ሱዳን ብሓደጋ ዕልቕልቕ 86 ሰባት ከም ዝሞቱ ማዕከናት ዜና ኣቃሊሐን። ቀዳማይ ሚኒስተር ጃፓን ብጥዕናዊ ምኽንያት ብወለንትኡ ካብ ስልጣኑ ክእለ ወሲኑ። እስራኤል ኣብ ወሽመጥ ቃዛ ንዝርከብ ዒላማታት ምንቅስቓስ ሓማስ ደብዲባ። ኢንዱስትሪ ዓለባ ኤርትራ ኣብ ዞባ ማእከል ንነበርቲ 13 ምምሕዳራት ንኡስ ዞባ 1000 ኩንታል እኽሊ ብሓገዝ ኣበርኪቱ። ሓላፊ ምምሕዳርቲ ኢንዱስትሪ ኣቶ ጳውሎስ ግርማይ ብ28 ነሓሰ ንኤሪና ኣብ ዝሃቦ ሓበሬታ፣ እቲ እኽሊ ብመንገዲ እተን ምምሕዳራት ንጽጉማት ወገናት ከም ዝዕደል ኣፍሊጡ። እቲ ትካል ኣቐዲሙ ንልዕሊ 200 ሰራሕተኛታቱ፣ ከምኡውን ኣቐዲሞም ሰራሕተኛታቱ ዝነበሩ ልዕሊ 800 ሰባት፣ ብጠቕላላ 875 ኩንታል ሓገዝ ገይሩ ምንባሩ ክፍለጥ ተኻኢሉ ኣሎ። እዚ ከምዚ እንከሎ፣ እቲ ትካል ዘፍረዮ ኣስታት 138,000 ናይ ኣፍን ኣፍንጫን መሸፈኒ ማለት ማስክ ንመንግስታውያንን ዘይመንግስታውያንን ትካላት ብነጻ ከም ተዓደለ ዝጠቐሰ ኣቶ ጳውሎስ፣ ንመሰሰኒ ማዕከን መኸተ ኮሮና ቫይረስ ድማ 1 ሚልዮን ናቕፋ ከም ዘበርከተ ሓቢሩ። ኢንዱስትሪ ዓለባ ኤርትራ ኣብ ምፍራይ ዝተፈላለዩ ውጽኢት ዓለባ ዝነጥፍ ናይ ብሕቲ ትካል እዩ። ኣብ ንኡስ ዞባ ገለብ ኣብ ዝሓለፈ ቅንያት ዝወቕዐ ዝናብን ዘውረዶ ውሕጅን ኣብ ኣባይቲ፣ ሕርሻታት፣ ጽርግያታትን መኸዘኒታት ማይን ዘውረዶ ዕንወት ንምፍዋስ ብዓቕሞም ኣብ ዘሰላስልዎ ዘለዉ ስራሕ ናይ ክኢላታት ጋብዮንን ካልእ ናውትን ሓገዝ ክግበረሎም ነበርቲ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዲጋታትን ራህያታትን ልዕሊ ዓቐን መሊአን ብምፍሳሰን ኣብ ትሕቲአን ዘሎ መሬት ሕርሻን መደልደሊ መናድቕን እናተባሕጎገ ንሓደጋ ተቓሊዐን ከም ዘለዋ ገሊጾም። ኣብ ከባቢ ውርካ ዝርከብ ጽርግያን ቢንቶን እውን ተመሳሳሊ ጉድኣት ወሪድዎ ስለ ዘሎ ከቢድ ስክፍታ ፈጢሩሎም ምህላዉ ሓቢሮም። ኣመሓዳሪ ንኡስ ዞባ ገለብ ኣቶ የማነ መብራህቱ ብወገኑ፣ ክሳብ ሳልሳይ ሰሙን ናይ ወርሒ ነሓሰ ልዕሊ 321 ሚሊ ሊትር ዝናብ ከም ዝተመዝገበ ብምጥቃስ፣ ብፍላይ ብ22 23 ነሓሰ ዝወቕዐ ብብርቱዕ ንፋስ ዝተሰነየ ዝናብ ኣብ ህይወት ሰብ፣ ኣባይቲ፣ ትሕተ ቅርጺ ሕርሻ፣ ሃብቲ ገረብን መስመራት መጓዓዝያን ከቢድ ጉድኣት ከም ዘውረደ ኣብሪሁ። ኣብ ንኡስ ዞባ ገለብ ብ23 ነሓሰ ብዝሃረመ ዝናብ ሓሙሽተ መንበሪ ኣባይቲ ክፈርስ እንከሎ፣ 66 ሄክታር ናይ ሕርሻ መሬትን ጀርዲንን ከም ተደምሰሰ፣ 36 ዒላታትን ሰለስተ ሞተረታትን ድማ ከም ተደብያ ብምጥቃስ፣ ኣብ ሃብቲ ገረብ እውን ዕንወት ከም ዝወረደ ወኪል ኤሪና ሓቢሩ። ኣብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል ብተሳታፍነት ህዝብን ኣባላት ሓይልታት ምክልኻልን ኣብ ምጽጋን መገብቲ ጽርግያታትን ምዕቃብ ማይን ሓመድን ዘተኮረ ኣድማዒ ማእቶታዊ ንጥፈታት ይሰላሰል ኣሎ። ብመሰረት ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ፣ ዛጊት ኣብ ምምሕዳር ከባቢ ሓልሓል 16,000፣ ኣብ ምምሕዳር ከባቢ ማይ ኣዋልድ 30,000፣ ኣብ ምምሕዳር ከባቢ መለብሶ 30,000፣ ኣብ ምምሕዳር ከባቢ ረሀይ 20,000፣ ኣብ ምምሕዳር ከባቢ ቀርጸትን ኣንረኮበትን 18,000፣ ብድምር 114,000 ፈልስታት ተተኺሉ ኣሎ። ማይን ሓመድን ንምዕቃብ ድማ 110,000 ሜትሮ ዛላታትን ከትርታትን ክስራሕ እንከሎ፣ ካብ ሳንቃ ንኡስ ዞባ ሓመልማሎ ክሳብ ገርበት ንኡስ ዞባ ሓልሓል ተባሕጒጉ ንምንቅስቓስ መጓዓዝያ ዘጸግም ዝነበረ 25 ኪሎ ሜትር ብጉልበት ተጸጊኑ። ተሳተፍቲ ኣብ ዝሃብዎ ርእይቶ፣ መስርሕ ምትካል ፈልስታት ጽቡቕ እኳ እንተሎ፣ ንሕግታትን መምርሒታትን በዓል መዚ ምቁጽጻር ኣግራብን እንስሳ ዘገዳምን ንዝጥሕሱ ሰባት ተሪር ስጉምቲ ክውሰደሎም ብምልባው፣ ምቕራብ ኣማራጺ ጸዓት ግምት ክወሃቦ ኣዘኻኺሮም። ኣብ መወዳእታ፣ ኣመሓዳሪ ሓውሲ ከተማ ሓልሓል ኣቶ እስማዒል መሓመድ ዑመር፣ እቲ ብኮም ደረጃ ዝሰላሰል ዘሎ ወፈራታት ኣብቲ ካልእ ከባቢታት ክቕጽል ምዃኑ ሓቢሩ። እዚ ከምዚ ኢሉ እንከሎ፣ ሓረስቶት ኢራፋይለ ካብ ከበሳ ብዝወረደ ዋሒዝ ንዝተሰብረ ዓግም ባሕር በለድ ብምጽጋን ግራውቶም ብግቡእ ንምስታይ ዓቕምታቶም ኣወሃሂዶም ጽቡቕ ጽዑቕ ወፈራታት የሰላስሉ ከም ዘለዉ ተሓቢሩ። እቲ ዕላማ ማይን ሓመድን ብምዕቃብን መስናዊ ኣገባባት ብምትእትታውን ውሕስነት መግቢ ንምርግጋጽ ምዃኑ ኣብቲ ስራሕ ዝነጥፉ ዘለዉ ሰራሕተኛታት ንኤሪና ሓቢሮም። ነቲ ስራሕ ዝተዓዘቡ ኣመሓደርትን ክኢላታት ሕርሻን ንመእለይ ወሓይዝ ተባሂሉ ዝቑረጽ ዘሎ ኣግራብ ጠንቂ ብርሰት ሃብቲ ገረብ ይኸውን ስለ ዘሎ ካልእ ኣማራጺ ክናደየሉ ኣዘኻኺሮም። ኣመሓዳሪ ከባቢ ራፋኤላ ኣቶ ማሕመድ ሹም ብወገኑ፣ ህዝቢ ኣብቲ ወፍራታት ንዘርእዮ ዘሎ ልዑል ተወፋይነት ብምምጓስ፣ ደገፍ ምምሕዳር ዞባ ከይፍለዮም ኣዘኻኺሩ። ዓግም ባሕር በለድ ነበርቲ ዓድታት ገለበለሲኖ፣ ድካልሕረ፣ ምድባላን ኢራፋኤለን ንዝሓርስዎ 180 ሄክታር የስቲ። ኣብ ዞባ ደቡብ ንኡስ ዞባ ደቀምሓረ ዝርከቡ ኣርባሕቲ ናይ ጸባ ከብቲ ምህርቶም ንምስሳን ዘካየድዎ ጻዕሪ ውጽኢታዊ ንክኸውን ናይ ዝተቓመመ መግቢ እንስሳ ጠለባቶም ክማልኣሎም ሓቲቶም። ኣብ ዝሓለፈ ዓመታት ዝረኸብዎ ዝነበሩ ዝተቓመመ መግቢ እንስሳ ኣብዚ ግዜ እዚ ብምቁራጹ ምህርቶምን ዘራብሕዎን ከብትን ብኡ መንጽር ከም ዝነከየ ኣብሪሆም። ኣካያዲ ስራሕ ትካል ምርባሕ ከብትን ውጽኢት ጸባን ዛክ ኣቶ ሃብቶም መርሃጽዮን ኣብ ዝሃቦ ሓበሬታ፣ ሓምላይ መግቢ ብምልማዕ ቀለብ ከብቶም ንምውሓስ ጻዕርታት የካይዱ እኳ እንተለዉ፣ ሕጽረት ዝተቓመመ መግቢ ግን ንንጥፈታቶም ብኣሉታ ጸሊዎ ከም ዘሎ ገሊጹ። ሓኪም እንስሳ ኣቶ ጎይቶም ሃብተማርያም ብወገኑ፣ ዋሕዲ ዝተቓመመ ቀለብ እንስሳ ኣብ ጥዕናን ምህርትን ጽልዋ ከም ዘለዎ ብምጥቃስ፣ ዝረአ ዘሎ ምንቁልቃል ምህርቲ ናቱ መርኣያ ከም ዝኾነ ገሊጹ። ኣቶ ጎይቶም ኣተሓሒዙ፣ ኣብ ዝሓለፈ መንፈቕ ጥዕና ጥሪት ብምሕላው ሃብቲ እንስሳ ንምስሳን ልዕሊ 83,000 ጥሪት ጸረ ግዳማውን ውሽጣውን ባልዓት ክታበት ከም ተዋህበ ኣብሪሁ። ኣብ ዞባ ደቡብ ንኡስ ዞባታት እምኒ ሓይሊ፣ ዓዲ ዃላን ዓረዛን፣ ከምኡውን ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ባጽዕን ሽዕብን ንጽጉማት ወገናት ደገፍ ተገይሩ። ብመሰረት ዝበጽሐና ሓበሬታ፣ ኣብ ንኡስ ዞባ ዓረዛ ልዕሊ 127,000 ናቕፋ ብምምሕዳር ንዝተለለያ ስድራ ቤታት ብጥረ ገንዘብን እኽልን፣ ኣብ ንኡስ ዞባ እምኒ ሓይሊ ድማ ነበርቲ ዓዲ ደቂ ዓርባን ሓውሲ ከተማ እምኒ ሓይልን ዝለገስዎ 97,000 ናቕፋ ንጽጉማት ስድራ ቤታት ክመቓራሕ እንከሎ፣ ማሕበር ሓርበኛታት ስንኩላን ኲናት ከኣ ን24 ኣባላቱ ናይ ገንዘብን እኽልን ሓገዝ ኣበርኪቱ። ኣብ ንኡስ ዞባ ዓዲ ዃላ ብተመሳሳሊ ሰብ ጸጋ ተወለድቲ ሓውሲ ከተማ እንዳ ገርጊስ ዝለገስዎ 152,637 ናቕፋ ንጽጉማትን ኣረጋውያንን ተኸፋፊሉ። ኣብ ንኡስ ዞባ ዓዲ ቀይሕ ነበርቲ በርሂነት ዘዋጽእዎ 169,000 ናቕፋ ኣብ ዓድታት በርሂነትን ማይ በለስን ንዝርከባ ጽጉማት ስድራ ቤታት ተዋሂቡ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ሽዕብ ን37፣ ኣብ ንኡስ ዞባ ባጽዕ ድማ ን15 ጽጉማት ኣባላቱ ንነፍሲ ወከፎም ናይ ገንዘብ ደገፍ ገይሩ። ብዘይካዚ፣ ኣባላት ክፍለ ሰራዊት 15 እውን ኣብ ባዳን ገልዓሎን ንዝርከባ ስድራ ቤታት ዓይነታዊ ሓገዝ ገይሮም። ዜና ውሽጢ ሃገር ኢኹም ክትከታተሉ ጸኒሕኩም ዝኸበርኩም ተዓዘብትና። ዝስዕብ ኣህጉራዊ ዜናታት እዩ። ኣብዚ እዋን እዚ ኣብ ሱዳን ዝወቅዕ ዘሎ ዝናብ ኣብታ ሃገር ኣብ ውሽጢ ኣስታት 75 ዓመታት ካብ ዝዘነበ እቲ ዝሓየለ ምዃኑ ጸብጻባት ሓቢሮም። ብመሰረቶም ጸብጻባት በቲ ተፈጥራዊ ሓደጋ ብውሕዱ 86 ሰባት ክሞቱ እንከለዉ ዓሰርተታት ኣሽሓት ኣባይቲ ከም ዝዓነወ ተፈሊጡ። ብሰንኪ እቲ ተኸሲቱ ዘሎ ዕልቕልቕ ከተማ ካርቱምን ዞባ ብሉ ናይልን ሕልፊ ካልእ ከባቢታት ተሃስየን ከም ዘለዋ ሰብ መዚ ሱዳን ሓቢሮም። እቲ ኣብዚ እዋን እዚ ዝወቅዕ ዘሎ ዝናብ ድሕሪ 1946 ኣብታ ሃገር ካብ ዝሃረመ ዝበርትዐ ምዃኑ እዩ ዝግለጽ። እዚ ከምዚ ኢሉ እንከሎ፣ ኣብ ወርሒ መስከረም እውን ተመሳሳሊ ዓቐን ዘለዎ ዝናብ ክህሉ ከም ዝኽእል ይእመት ብምህላው፣ ሰብኣውን ንዋታውን ክሳራታት ከይዛይድ የስግእ። ቀዳማይ ሚኒስተር ጃፓን ሺንዞ ኣበ ብዘጋጠሞ ጥዕናዊ ጸገማት ብወለንትኡ ካብ ስልጣኑ ክእለ ከም ዝወሰነ ሎሚ 28 ነሓሰ ኣብ ዝሃቦ ጋዜጣዊ መግለጺ ብወግዒ ኣፍሊጡ። ቀዳማይ ሚኒስተር ኣበ ንነዊሕ ዓመታት ብውሽጣዊ ሕማም ክሳቐ ድሕሪ ምጽናሕ፣ ኣብ ዝሓለፈ ክልተ ሰሙን ክልተ ግዜ ኣብ ሆስፒታል ድሕሪ ምዕቃቡ፣ ነዚ ስጉምቲ ክወስድ ከም ተገደደ እዩ ገሊጹ። ኣብ ታሪኽ ጃፓን ንዝነውሐ እዋን ዘገልገለ መራሒ መንግስቲ ምዃኑ ዝጥቀስ ቀዳማይ ሚኒስተር ኣበ፣ ካብ ስልጣኑ ክእለ ምውሳኑ ኣብታ ሃገር ፖለቲካውን ቁጠባውን ነውጺ ዝፈጥር ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። ቀዳማይ ሚኒስተር ኣበ ኣብዚ ስልጣን ኣብ ዝጸንሓሉ ዓመታት፣ ሓይልታት ምክልኻል እታ ሃገር ኣብ ምድልዳልን ኣብ ኣህጉራዊ ወፍርታት ከም ዝነጥፉ ኣብ ምግባርን በቲ ሓደ፣ ንቁጠባዊ ፖሊሲ ጃፓን ኣብ ምትዕራይ ድማ በቲ ካልእ ከም ዝነጠፈ ይግለጽ። ብመሰረት ጸብጻባት ንቀዳማይ ሚኒስተር ኣበ ዝትክእ መራሒ መንግስቲ ኣብ ዝመጽእ ክልተ ሰለስተ ሳምንታት ካብቲ ኣብ ስልጣን ዘሎ ሊበራላዊ ዲሞክራሲያዊ ሰልፊ ክርቋሕ ትጽቢት ይግበር። እቲ ዝምረጽ መራሒ መንግስቲ ጃፓን ክሳብቲ ኣብ ዝመጽእ ወርሒ መስከረም 2021 ዝካየድ ምርጫ ነታ ሃገር ክመርሕ እዩ። እስራኤል ሎሚ 28 ነሓሰ ኣብ ወሽመጥ ቃዛ ንዝርከብ ዒላማታት ፍልስጤማዊ ምንቅስቓስ ሓማስ ከም ዝደብደበት ማዕከናት ዜና ኣቃሊሐን። በቲ ብነፈርቲ ኲናትን ታንክታትን ዝተኻየደ ደብዳብ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ክሳራታት ከም ዝወረደ ግን ተገሊጹ። እቲ ዝተኻየደ መጥቃዕቲ መልሰ ግብሪ ናይቲ ተባራዒ ነገራት ብዝሓዛ ጋንጽላታት ማለት ባሉናት ዝተኻየደ መጥቃዕቲ ምዃኑ ዝሓበረ ሚኒስትሪ ምክልኻል እስራኤል፣ በቲ ካብ ወሽመጥ ቃዛ ዝተበገሰ ጋንጽላታት ኣብ ልዕሊ ሕርሻዊ ቦታታት ዕንወት ምውራዱ ሓቢሩ። ሚኒስትሪ ምክልኻል እስራኤል ኣብ መግለጺኡ፣ እቲ ዝተኻየደ መጥቃዕቲ ኣብ ትሕቲ መሬት ንዝርከብ ዒላማታትን ሓማስ ማእከላይ ቤት ጽሕፈት ናይቲ ምንቅስቓስን ኣብ ወሽመጥ ቃዛን ዘነጻጸረ ምንባሩ ኣፍሊጡ። ምንቅስቓስ ሓማስ ብወገኑ፣ ድሕሪ እቲ ኣብ ልዕሊ ዒላማታቱ ዝተኻየደ መጥቃዕቲ ብውሕዱ ሽዱሽተ ሮኬታት ናብ ደቡባዊ ክፋል እስራኤል ከም ዝተኮሰ ሓቢሩ። እዚ መጥቃዕትን መልሰ መጥቃዕትን ከም እተኻየደ ዝግለጽ ዘሎ፣ ነቲ ኣብዚ እዋን እዚ ኣብ መንጎ ክልቲኦም ወገናት ተጓሃሂሩ ዘሎ ምትፍናን ንምዕራፍ ጻዕርታት ይካየድ ምህላዉ ኣብ ዝግለጸሉ ዘሎ እዋን እዩ። እስራኤል ከም መልሰ ግብሪ ናይቲ ተፈጢሩ ዘሎ ውጡር ኩነታት ናብ ወሽመጥ ቃዛ ዝኣቱ ነዳዲ ከም ዝኣገደት ዝሕብሩ ጸብጻባት፣ ከም ሳዕቤኑ ማሕበረ ቁጠባዊ ጸገም ናይ ልዕሊ 2 ሚልዮን ነበርቲ ናይቲ ወሽመጥ ተጸልዩ ከም ዝርከብ ይሕበር። ሩስያ ብጠለብ ፕሬዚደንት ኣሌክሳንደር ሉካሼንኮ ኣገዳሲ ምስ ዝኸውን ናብ ቤላሩስ ኣባላት ፖሊስ ክትሰድድ ከም እትኽእል ኣሚታ። ይኹን እምበር ኩነታት ቤላሩስ ካብ ቁጽጽር ወጻኢ ክሳብ ዘይኮነ እቲ መደብ ከም ዘይትግበር ፕሬዚደንት ቭላዲሚር ፑቲን ሓቢሩ ኣሎ። ዕላማ እቲ ውጥን ብቐንዱ ኣብ ቤላሩስ ተኸሲቱ ንዘሎ ጸጥታዊ ቅልውላው ንምህዳእ ምዃኑ ፕሬዚደንት ቭላዲሚር ፑቲን ገሊጹ። ኣብ ቀዳማይ ሰሙን ናይዚ ወርሒ እዚ ኣብ ቤላሩስ ድሕሪ ዝተኻየደን ፕሬዚደንት ኣሌክሳንደር ሉካሸንኮ ዝተዓወተሉን ምርጫ ሓያል ህዝባዊ ናዕቢ ከም እተወልዐ ጸብጻባት ይጠቕሱ። ኣሜሪካ ከምኡውን ኤውሮጳዊ ሕብረት ንውጽኢት እቲ ምርጫ ክቃወምዎ ከለዉ፣ ሩስያ ግና ኣብ ጉዳይ እታ ሃገር ንዝግበር ግዳማዊ ምትእትታው ክትቃወሞ ጸኒሓ ኣላ። ፕሬዚደንት ኣሌክሳንደር ሉካሸንኮ ኣብቲ ብ9 ነሓሰ ዝተኻየደ ምርጫ ልዕሊ 80 ሚእታዊት ድምጺ ብምርካብ ከም ተዓወተ ኮሚሽን ምርጫ ቤላሩስ ምሕባሩ ይዝከር። ጃምላ ሃገራዊ እቶት ኣሜሪካ ብሰንኪ ለበዳ ኮሮና ቫይረስ ኣብ ካልኣይ ርብዒ ዓመት ናይ 2020 ብ31.7 ሚእታዊት ከም ዘንቆልቆለ ስታስቲካዊ ጸብጻባት ሓቢሮም። እዚ ቁጠባዊ ምንቁልቋል እዚ ኣብ ታሪኽ ኣሜሪካ እቲ ዝኸፍአ ምዃኑ እቶም ጸብጻባት ብተወሳኺ ኣረዲኦም። ጃምላ ሃገራዊ እቶት ኣሜሪካ ኣብ ቀዳማይ ርብዒ ናይዚ ዓመት እዚ ብ5 ሚእታዊት ከም ዝጎደለ እዩ ዝግለጽ። ብሰንኪ ክስተት ኮሮና ቫይረስ ወሃብቲ ኣገልግሎት ትካላት ኣሜሪካ ሕልፊ ካልኦት ትካላት ብኣሉታ ተጸልዮም ምህላዎም እዩ ዝጥቀስ። ብልዑል ናህሪ ዝላባዕ ዘሎ ለበዳ ኮሮና ቫይረስ ኪኖ ዘስዕቦ ዘሎ ሰብኣዊ ክሳራታት ብፍላይ ኣብተን ብቁጠባ ዝበልጸጋ ሃገራት ከቢድ ቁጠባዊ ሃስያ የውርድ ከም ዘሎ ይሕበር። ብሰንኪ እቲ ጥዕናዊ ጸገም ድሮ ቁጠባ ሓያሎ ሃገራት ኣብ ዝሕታለ ወዲቑ ከም ዘሎ ጸብጻባት ቁጠባ የነጽሩ። እዚ ከምዚ ኢሉ እንከሎ፣ መንግስቲ ፖላንድ ካብ ዳግማይ ምልባዕ ኮሮና ቫይረስ ብምስጋእ ጀሚሮ ንዝጸንሐ ኣህጉራዊ በረራታት ከቋርጾ ምዃኑ ኣፍሊጡ። እቲ መንግስቲ ካብን ናብን 46 ሃገራት ዳግም ጀሚሮ ንዝጸንሐ በረራታት ካብ መጀመርታ ዝመጽእ ወርሒ መስከረም ደው ከብሎ ወሲኑ ምህላው እዩ ገሊጹ ዘሎ። ኣብ ፖላንድ ንልዕሊ ኣርባዕተ ኣዋርሕ ተቋሪጹ ዝጸንሐ በረራታት ኣብ መጀመርታ ወርሒ ሰነ እኳ ዳግም እንተተጀመረ፣ ኣብ ሓያሎ ሃገራት ብዝተኸስተ ዳግማይ ለብዒ ኮሮና ቫይረስ እቲ በረራታት ክውንዘፍ ከም ዝተወሰነ ሰብ መዚ እታ ሃገር ኣፍሊጦም ኣለዉ። ኣብታ ሃገር ኣስታት 65,000 ሰባት በቲ ቫይረስ ክልከፉ እንከለዉ፣ ልዕሊ 2,000 ህይወቶም ከም ዝሰኣኑ ጸብጻባት ይሕብሩ። ብሰንኪ ካልኣይ ማዕበል ለበዳ ኮሮና ቫይረስ ሓያሎ ሃገራት ጀሚረንኦ ንዝጸንሓ ምፍዃስ እገዳታት ዳግማይ የትርርኦ ከም ዘለዋ ይፍለጥ። እዚ ከምዚ ኢሉ እንከሎ፣ መራሕቲ ሃገራት ደቡብ ኣሜሪካ ክታበት ኮሮና ቫይረስ ንምርካብ ሃገራቶም ብሓባር ክሰርሓ ብ27 ነሓሰ ብማንዛዊ ኣገባብ ኣብ ዘካየድዎ ርክብ ተሰማሚዖም ኣለዉ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 24,700,000፣ ዝሞቱ ከኣ ኣስታት 840,000 ከም ዝበጽሐ ጸብጻባት የረድኡ። ዝኸበርኩም ተኸታተልቲ፣ ንሎሚ ዓርቢ 28 ነሓሰ ምሸት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ ምሸት።